سلام كم يتخونوا زخبركم تعذبتنا نيلو معلت حيزنا لكم زغربنا زيناتنا باخم نبلو سناي مكتال كون لكم يمنام أرسنال مساجر رواندا زنبرا ناي موعو عسممع زمت سنة كم زابك اعتفليتم أرسنال فيزيت رواندا زبل موعو عيابي ناي تتصوت زلبسو مالي لتيفام نكبابي شمون تعمد كتتصوت كم تسنحتي فلته أرسنال كاب سممع كبابي 10 مليون باوند نعمد كتركب كم تسنحت فاينانساوي تسبسوا زاغانتا يحبرم بزو حد دقفت غانرس كانتو مس فيزيت رواندا زلواوعل بمسرة منغست رواندا مبرقو خفال غوربيت هاجر كونغو نزركبو M23 تباهل مليشا زهبو دقف نتي مس حد خفال منغست رواندا زغبرتو ناي موعو سممع كتسرزو بتلغاغامي صاويت كقربو كم تصنحو يحبرم أرسنال جنا بأفريقيا زلوا دقف نمعباي عبت شركة كتكتسل كم زوسنت بسفيح يمن أبزوان جن كلتيم وجنات من قدام خدوا بمسمع سممعهم كبك عوسينا مالهم إذا مس أرسنال تنح شركة هاجر رواندا بأفريقيا هجراويت ماكل سبورت تكونن زيادة على ما سبورت أو الدرات كتأنجدن حاجة زوابر كتيرهم أبكرب أوان من رواندا برئيس ختماكي قالي ولد الشامبيون عالم بشكل تغلط تشعني سران حمشان كم زنجلتي ذكرم بزي كاز رواندا دحر 30 عامت ولدر فورمولا 1 اب افريقيا نمنقاد وقعو صعري تكايد مهلاو يفلت أرجنتينا وسلطاني هاجرايت غانتا يوروغواي مارسيلو بيلسا ناي هاجر أمريكا وددر كعسو غري ميجر ليج سوكر نتتصاوتي هكايات كم زخون زغبر ليغي بمبال نتتصاوتو ناب كالوت ليغات كسغاغرو مخيروم بيلسان زسلطنا زلو هاجرايت غانتا أوروغواي حيزو أنصار هاجرايت غانتا أمريكا بزكيرو ناي محزنت قدم حموشته بحد كوانت تسعر زغناب لعلنا أمريكا ليغ زلو نقفيتا كاب مهاب دوا يبولون اب كلب لوس أنجلس زتصاوت زنبره كريستيان أوليفيرا لنا سلطاني مخر سميعو ناب ليغ برازيل زغيره ناي فيلم أوروغواي وتصاوتاي مخانو يفلت ميجر ليج سوكر بMLS زبهال مللي زفلت كوينو اب 1993 كم زتمسرته يذكرم دحر وريات تصاوت قعسو غري اب زليغ وفرتات كغبرو مجمارهم دما سم MLS كاب عامتنا بعامت كعبن كهببن كم صنح يفلت بمخنات هاجراو قطمات يعرفوا زقني قطمات بريمير ليج عاد انجليز ابز ملسلو زلوان غانتاتات حيزونو زلوا قمنان ابز مص قطمات كمزغبو زخلاو صيتاتن بملكع تنتانه مسنريم قدامي تيم ارسنال مرعيت بريمير ليج عاد انجليز زل ارسنال ابز عامت زي قصالنا زلو بولص بقعتا من صبرق تركب زل خلبيام ارسنال لصوا بريمير ليج عاد انجليز لعل خال اوان ابز عامت زي كتعترا كم تخل بسفيح تنتن غانر ساب صعبو ناي بريمير ليج قطمات مستصبي دغفتن صاق صوتاتاتن صقطم صوار كيتسن زبل نوس غاتالوم كم كالاي نطب نزا غانتا كام مريحنت زلي كاليا زغلالو انتخوينو مسبرتي تاصوتيم ارسنال بهاجراو صوتاتات كل غزي مساماررتيام ابز كايت زغنيني هاجرات قطمات ون كمتا ابز حلف مدبنا زغلصنا ابسلت صوت ارتيتا مسرتاوين زخونو سلسته تصاوت زغانتا مسبرتي اغاطيموم تمليسوم بفلاي مسبرتي جابرييل ماغالاس نزخله باب نوصي زاتوا مخانو ينغرلوم نبخيروم زلو تصاوتو بزغباك تك كم زلو زنغرلو ارتيتا ناي غانتا ممحدار بالحو زياده خال اوانا بز غزي كفتن مخانو ينغرلوم بفلاي مسمر مكلخال مكفال نزخله بزغبر لوطي بتنقاق كخون كم زلو يزرب ولاكو عمقت غانتا ارسنال كاب كالوت غانتا تزليق زعبن تقونه مستارتيتا بقواميت غانتا خودو صنحم نتوما ومبر تقيرتي زبزح دقائق زحلفو تصاوتو مسقداميت غانتو غزي كيهبه كواهدوم كحتتيم كهافرتز نوني مادويكا مارتين اوديغارد غابرييل مارتينيلي فيكتور جيكرسن غابرييل ماغالهاسن كابزا غانتا بسنك مسبرتي تعلم زلو وسنتي تصاوت زاغانتايم ارسنال سنبت باقصاصر هاجرنا ساعه 7 فرقان انصار توتنهام ناي دربي صوتاي صبيالهم كاليتي مانشستر سيتي زابي 22 نطبي اب كالاي ترتا تركب بيب غوارديولا تمرح غانتا ام مجمار زعامت زيدهم بقعت كواتر انت نبرت دحيرا تبرابيراتو بزلاغنا وددر وانچانا ارسنال اتحادغنيا غانتا مخانا ينغرم مان سيتي وددر بريمير ليج قدمنا بعرفتي ممرحو نشامبيون كلابات عاد انجليز ليفربول سلسته بارو بزغونو صيت بمسعرا فنان تصاوتا سماي عريغو خليانا بعرفت بيلام ناي زاغانتا تزبلص غوني تاب 10 حدا صوتاتات بريمير ليج 23 شتوتات اقصير زلوم بهالاند زمرح مسمر متقعا كم زغوني تنتن بفلاي نوروجاوي ايرلين هالاند شتو من مزغاب امنا قليلو بمهلاو نمان سيتي اب قصال عوت كم تلخ غبرا كم زخلي غمت ناي زاغانتا كم دخم غوني زغلصالو انتخوينو تحروي مسمرايم እዚ መስመር ጸቕጥ ጾታ ክጾር ዘይክል ብምዃኑ ጋንታታት ኣብ ልዕሊ ሸቶታት ከመዝግባ ብዙሕ ኣይክጽገማን ጸኒሐን ምስ መምጻ ብሉጽ ኢጣልያ ወሓላው ልዳድ ዶናሩማ እዚ መስመር መባእታው ጽገና እኳ እንተተገብረሉ ኣብ ጸረ መጥቃዕቲ ዝያዳ ተቓልዓይ ክኸውንን ቁጽጽርና ኣቃውማን ከጥፍእ ግን ብተደጋጋሚ ተራእዩ
ሕምቀት ጋንታ ማንሲቲ ልዕሊ አርሰናል ዝወፅእ እኳ እንተዘይኮነ ኣጠቓቕማ ተፃወቲ ብዝግባእ ዝፈልጥ ፔፕ ጓርዲዮላ ግን ንዘለዎ ተፃወቲ ብጥበብ ክጥቀመሎም ከም ዘይሽገር ፍሉጥ እዩ። ካብዛ ጋንታ ብመስበርቲ ተኣልዮም ዘለዉ ተፃወቲ ኮቫቺችን ሮድሪን ክኾኑ ከለዉ ሃላንድ እውን ኣብ ሙሉእ ኣካላዊ ቁመና ከም ዘየለ ይሕበር። በዚ ዝሕበሮ ዘሎ ሃላንድ ካብ ፀወታ ወፃኢ እንተኮይኑ ማንሲቲ ብከቢድ ክትህሰያ ምክንያቱ ካብ 23 ሸቶታት ዘኽለብ ነቲ 14 ዘመዝገበ ሃላንድ ባዕሉ ስለ ዝኾነ ማንሲቲ ቀዳም 8 ፈረቓና ሜዳ ሴንት ጄምስ ፓርክ ተጓዒዛ ኣንጻር ኒውካስል ፈታኒ ግጥም ይጽበያ ኣሎ። ሳልሲቲ ቸልሲ ብብሉጻትን ተስፋ ዘለዎም መንስያት ተጻወትን ዝተኸበት ናይ ምዕራብ ለንደን ክለብ ቸልሲ ድሕሪ ኣጉራዊ ፀወታታት ኣብ ተካይዶ ግጥም ተጻወታ ዝያዳ ካልእ ግዜ ትኩራት ኮይኖም ክቐርቡ ይሕተቱ። እዞም መንስያት ተጻወቲ ኣብ ገለ ፀወታታት ዘርእይዎ ሸለልትነት ብተደጋጋሚ ብቀይሕ ካርድ ካብ ሜዳ ክስገጉ ብዝረኣይዎ ነዛ ጋንታ ናብ ሓደጋ የእትዩ ብተደጋጋሚ ነጥቢ ከኽስራ ጸኒሑ እዩ። እዛ ብኢጣልያዊ ኤንዞ ማሬስካ ትምራሕ ጋንታ ንዋንጫ ፕሪምየር ሊግ ዓዲ እንግሊዝ ንምዕታር ዝግበር ውድድር ኣብዚ እዋን ክቕልጥፋ ከም ዝኽእል ይሕበር። ግን ቸልሲ ኣብዚ ዓመት እዚ ሒዛቶም ዘላ ተጻወቲ ኣዝዮም ውፅኢታውያን ኮይኖም ይርከቡ። ብፍላይ ብቕዓት ብራዚላዊት ከዓያ ስቴቫኦ ካብ ዝሓሰበቶን ላዕሊ ኮይኑላ ኣብ ዘሎ እዋን ኣብ ዝቕፅሉ ግጥማት ብጥንቃቐ ተጻዊቶም ዝዕወትሎም ፀወታታት ክበዝሑ ተስፋ ኣሎም። ምእላይ ኮል ፓልመር ነዛ ጋንታ ዓብ ሃውጋፋ ክትላ እኳ እንተሃለወ ማሬስካ ብዓይነታውያን ተጻወቱ ገይሩ ንቦታ እዚ እንግሊዛዊት ከዓያ ምሽፋን ብዙሕ ክጽገም ኣይጸንሐን። ብዘይካ ኮል ፓልመር ፔድሮ ኔቶ፣ ኤንዞ ፈርናንደዝ፣ ሮሚዮ ላቪያ፣ ባዲሽለ፣ ዳሪዮ ኢሶጉ፣ ሌቪ ኮልዌልን ብመስበርቲ ካብዛ ጋንታ ተኣልዮም ዘለው ተጻወት እዮም። እንግሊዛዊ ጄሚ ጊተንስ እውን ብጉድለት ኣካላዊ ብቕዓት ይሳቐ ከም ዘሎ ይግለጽ። ቸልሲ ቀዳም 3 ፈረቓን አንጻር በርንሊ ክትገጥም መደብ ተታሒዝላ ኣሎ። ድሕሪ ዛ ሓጻር መሰጋገሪት ናይ ሊቨርፑልን ማንቸስተር ዩናይትድን ትንታነ ሒዝና ክንምለስ ኢና። ራብዒቲ ሊቨርፑል ሻምፒዮን ክለባት ዓዲ እንግሊዝ ናይ መርሲሳይድ ክለብ ሊቨርፑል ኣብ ክራማት ብዝገበረቶ ወሰኽ ተጻወቲ ኣብ ናይ ሎም ዓመት ውድድር ተፈራሒት ጋንታ ክትከውን ተገሚታቶ ዝነበረት ብሃንደበት ብቕዓታ ወሪዱ ኣብ 11 ግጥማት 18 ነጥቢ ጥራይ ብምምዝጋብ ካብ ዝተፈላለዩ ተንተንቲ ብዙሕ ነቐፌታታት ክውሕዛ ጀሚሩሎም። ሆላንዳዊ ኣሰልጣኒ ኣርነ ስሎት ናብዛ ጋንታ ጸንቢሮም ዘሎ ብሉጻት ተጻወቲ ምስ ዝሓለፈ ዓመት ቻምፒዮን ክኸውን ዝኻለቶ ጋንቱ ውህደት ክፈጥረሎም ክሳብ ሕጂ ኣይከኣለን ዘሎም። ካብ ጀርመናዊት ክለብ ባየር ሌቨርኩሰን ብ116 ሚልዮን ፓውንድ ናብዛ እንግሊዛዊት ክለብ ዝተሰጋገረ ፍሎሪያን ቨርትዝ ኣብ ሃገራዊት ጋንቱ ዘርእዮ ብቕዓትን ኣብዛ ልዑል ዋጋ ዝኸፈለትሉ ጋንታ ዘርእዮ ብቕዓትን ኣብ ክልተ ጫፍ ይዝርከብ። ብዘይካ ተጻዋታይ ኤርትራዊ ሽውደናዊት ኣሌክሳንደር ይሳቅወን ኣብ ሱሩዕ ኣካላዊ ቁመና ክመጽእ ዘይከኣለ ዘሎ ተጻዋታይ ዘኽለብ እዩ። ብልሒ ኣርነ ስሎት ብኸቢድ ኣብ ዝፍተነሉ ዘሎ እዋን ነዛ ጋንታ ካብ ዝወዲቓቶ ዘላ ክተሳዕ ዓብ ስራሕ የጽብዮ ከም ዘሎ ይፍለጥ። ብፍላይ ብሉጽ ተጻዋታይ ዛጋንታ ኮይኑ ንዓመታት ነዛ ክለብ ዘሳልያ ሞሳላሕ ካብዛ ክለብ ኣብ ክራማት 2025 ንዝተኣልዩ ተጻወቲ ክእለዩ ኣይነበሮምን ብምባል ወሰኽ ሓደስቲ ተጻወቲ ንዝነበሮም ርግኣት ብዓቢ ከም ዝጸልዎም ብተደጋጋሚ መግለጺታት ክህብ ይርአ ብምህላው ምስ ኣርነ ስሎት ኣብ ምጉርፋት ከይኣቱ የስግም። ሊቨርፑል ዋላ እኳ ናይ ዓመ ብቕዓታ ብዓብ ጎዲሉ ይሃሉ ጠርኒፋቶም ዘላ ተጻወቲ መዋሃዶም ይሐይሎም ናብ ብቕዓቶም ተመሊሶም ክትጻወቱ ምስ ዝጅምሩ ግን ሓያልን ተፈራሒትን ጋንታ ክትከውን ዘሸግራ የለን። ሓድሽ ኢጣልያዊ ተኸላኻሊ እዛ ክለብ ጆቫኒ ሊዮኒ ብነዊሕ ናይ ብርኪ መስበርቲ ካብ ጾታ ብምርሓቑ ኣርነ ስሎት ኣብ መስመር ምክልኻል እዛ ጋንታ ዝኾነ ምቅያር ክገብር ኣይከኣለን ዘሎም። ብፍላይ ብቕዓት ኢብራሂማ ኮናተ ጎዲሉሉ ኣብ ዘሎ እዋን ብቑዕ ቅያር ተጻዋታይ ብዘይምህላው ስሎት ኣብ ነብሲ ወከፍ ጾታ ብሒዝዎ ዘሎ ቁመና ክቕጽል ተገዲዱ ይርከብ። በመስበርቲ ካብ መሳርዕ ሊቨርፑል ሪሒቆም ዘለው ተጻወቲ ምስሊ ንርኢ ጀረሚ ፍሪምፖንግ፣ ጆቫኒ ሊዮኒ፣ ስቴቫን ባልጄቲች፣ አሊሰንን ከርቲስ ጆንስን ይርከብዎም። ሊቨርፑል ቀዳም 6 አንጻር ኖቲንግሃም ኣብ ሜዳ አንፊልድ ክትገጥም እያ። ሓምሸይቲ ማንቸስተር ዩናይትድ ኣብ ስርዕ ቁመና ዘይትርከብ ጋንታ ማን ዩናይትድ ጾታ ፕሪምየር ሊግ ዓዲ እንግሊዝ ቅድሚ ናብ ዕረፍቲ መባሉ ብከተርእዮ ጀሚራ ዝነበረት ብሉጽ ምንቅስቓስ ንቡር ዝኾነ ብቕዓት ዝረኸበት መሲላ ትርከብ። ኣሰልጣን ሩበን አሞሪም ኣብ መጀመርታ ናይ ዝዓመተ ስፖርት ብሰንኪ ዘመዝግቦ ዝነበረ ትሑት ብቕዓት ካብ ማን ዩናይትድ ተደፊኡ ከም ዝወፅእ ብተንተንቲ ክግለጽ ጀሚሩ ምንባር ይዝከር። ስልቲ ጾቱ ፍጹም ከም ዘይቂር ብተደጋጋሚ ዝሓበረ ሩበን አሞሪም ኣብዛ ጋንታ ካብ ዝጽንበር ንመጀመርታ ግዜ ከይተሰዓረን 5 ግጥማት ክኸይድ ብምኻሉ ንጋንቱን ስሙን ብኣወንታታት ዜና ከም ዝኽበብ ገይሩሎም። ኣብዛ ጋንታ ዘጋጥም ዘሎ ተደጋጋሚ መስበርቲ ተጻወቲ ሓደ ካብቲ ስሩዕ ውጽኢት ከይተመዝግብ ሓሊኹ ሒዝዋ ዘሎ ምኽንያት እዩ። መስመር ምጥቃዕ ዛጋንታ ድሒሩ ፈጢርዎ ብዘሎ ውህደት ምስ ተፈራሕቲ ቀዳማይ መስመር ዝውንና ጋንታታት ክስራዕ ኣኺልዋሎም። ምስ መምጻእ ተስፉ በልጅማዊ ሓላው ልዳት ሰነላመንስ ድማ መስመር ምክልኻል ዛጋንታ ደልዲሉ እኳ እንተሃለወ ካብ ዝሓለፉ 5 ግጥማት ግን ኣብ ሓንቲ ጸወታ ጥራያ ሸቶ ከይተመዝገባ ክትወጽእ ኺላ ዘላ። እዚ ድማ ብቐንዱ ብቡኩራት ወሰንቲ ተኸላኸልታን ውልቃዊ ጌጋታትን ዝተፈጥረ ምዃኑ ይግለጽ። ብራዚላውያን ተጻወታ ካሴሜሮን ኩንሃን ኣብዛ ጋንታ ብዘርእይዎ ዘለዎ ብቕዓት ድሕሪ ካሜሮናዊ ብራያን ምቦሞ ዝምስገኑ ዘለው ተጻወቲ እዮም። ብኣንጻሩ ኣብ ጸጋማይ ክንፊ ዝስለፍ ዘሎ ፖርቱጋላዊ ዲያጎ ዳሎ ብዘርእዮ ዘሎ ድኹም ብቕዓት ነዛ ጋንታ ብተደጋጋሚ ናብ ሓደጋ ከእትዋ ተራእዩ።
ሃሪ ማጓየር ኮቢ ማይኑን ሴስኮን በመስበርቲ ካብ ዛጋንታ ተአልዮም ዘለው ተጻወቲ ክኾኑ ከለው ሊሳንድሮ ማርቲኔዝ ድማ ድሕርናይ ዋርሕ መስበርቲ ናብ ዛጋንታ ተጸምቢሩ ይርከብ ማንቸስተር ዩናይትድ ሶኒ ምሸት አንጻር ኤቨርተን ኣብ ሜዳ ኦልድ ትራፎርድ ክትገጥም እያ ዝኸበርኩም ተዓዘብትና ሎም ዝበልናዮም ዜናታት ነዚ ይመስሉ ኣብ ቀጻሊ ብተመሳሳሊ መደባት ክሳብ ንራኸብ ሰላም ጥዕናን ንኹልና